ተንኮል ተራቒቑ ክሕደት ጥልመት፣ ሕሰም ተሳጊርካስ ናብ ደልሃመት። ሽገይ፣ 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 እንዳፈለጥክዮ ትባህገይ። ፕሮፌሰር በረኸት ይኹን ምስ ካልኦት መራሕቲ ሰልፊ ዲሞክራሲ ፍልልያት ከም ዘለና ክኣምን ከለኹ እናጓሃኹ ምዃነይ ክገልጽ እደሊ። እዞም ዝተባህሉ ኣሕዋት ንመንግስቲ ኢሳያስ ክንቃወም ተበጊስና ኣለና ምስ በሉ፣ ብዛዕባ ሕቶ ቅዋም፣ ብዛዕባ ካልእ ጉዳያት እውን ምናልባት እንካን ሃባን ኮምፕሮማይዝ ጌርና ኣብ ምርዳእ ክንበጽሕ ንኽእል ንኸውን ዝብል ተስፋን ትጽቢትን ነይሩኒ። እቲ ተስፋ እቲ ግሁድ ንክኸውን እውን ዋላ እኳ ዓበይቲ ነይሩ እንተዘየልክዎ፣ ንምልክት ዝኸውን ገለ ተበግሶታትስ ገይረ ነይረ። ተበግሶታተይ ነዞም ኣብ ሰልፊ ዲሞክራሲ ዘለዉ ንቅዋም ብዝርኢ ዘገድሱ ባእታታት ንሓደ ዓይነት እንካን ሃባን መስርሕ ድሉው ኮይነ፣ ተሳኒኻ ንምስራሕ ዘኽእለና ስትራተጂ ንኽንቅይስ ድሌተይ ከም ዝነበረ ኣነጺሩ ኣሚቱሎም እዩ። ካብ መጀመርያ ናይዚ ዓመት እዚ ወይ ከዓ ካብ መወዳእታ ኣዋርሕ ናይ 2003 ጀሚርካ ግን ንእንካን ሃባን ድሉዋት ከም ዘይኮኑ ዝሕብር ገለ ምልክታት ክርኢ ጀሚረ። ኣብ መወዳእትኡ ከዓ ድሕሪ ናይ ምስረታ ጉባኤኦም ንቅዋም ብዝርኢ ምንም ለውጢ ክገብሩ ዘይደልዩ ምዃኖም ኣዐርዩ በሪሁ። ብሓቂ፣ ብሓቂ ጎየ። ነቲ ኩሉ ቅድሚ ሎሚ ነስምዖ ዝነበርና ኣውያት ኣብ ግምት ኣእትዮም ንምእራም ኣብ ክንዲ ዝጓየዩ፣ ነቲ ብግጉይ ኣገባብ ዝተሰርሐ ቅዋም ኣብነታዊ እናሉ ዓው ኢሎም መረቕዎ። ኣብነታዊ ብምባል ንኻልኦት ሃገራት እውን ከምኡ ዓይነት ዘይዲሞክራሲያዊ ኣነዳድፋ ቅዋም ንኽስዕባ መኺሮመን ማለት እኮ እዩ። እምበኣር እቲ ፍልልይና ብዛዕባ እዚ ጉዳይ እዚ ከም ቀደም እዩ ዘሎ። ንቅዋም ህዝባዊ ግንባር ስለምንታይ ክንቅበሎ ከም ዘይንኽእል ቅድሚ ክንደይ ዓመታት ገሊጸ ነይረ። ሕጂ ኣብዚ ክደግሞ ኣድላይነት የብሉን። ብመሰረቱ እቲ ቅዋም፣ ቅዋም ውድብ ህዝባዊ ግንባር፣ እቲ ውድብ ከም ድላዩ ገይሩ ዝነደፎን ዘውፅኦን ካልኦት ውድባት ፈጺሞም ዘይተሳተፋሉ ስለ ዝኾነ፣ ንዓና ፈጺሙ ዘይብጽሓና ጓና ሰነድ ምዃኑ ምጥቃስ ይኣክል። ድሕሪ እቲ ምዝርራብና ናብ ዲሞክራስን ናብ ቅዋምነትን ዝኣመተ ብዙሕ ለውጥታት ኣብ ኣፍሪቃ ተፈቲኑ። ምስቲ ፈተነታት እቲ ዝተተሓሓዘ ብዛዕባ ኣነዳድፋ ቅዋም ምዕቡል መዐቀኒታት ብክልስ ሓሳባዊ ደረጃ ፈሪ እዩ። እቲ ማእከላዊ ንብቕዓት ናይ ኣነዳድፋ ቅዋም ዝምልከት ሕቶ ናይ ቅቡልነት፣ ናይ ለጅቲመሲ ሕቶ እዩ። ብኻልእ ኣዘራርባ፣ እቲ ሕቶ፣ እቲ ኣሰራርሓ ወይ ኣፈጣጥራ ወይ ኣመሃህዛ ናይቲ ቅዋም ቅቡልነት፣ ለጅቲመሲ ኣለዎ ዶ የብሉን? ቅቡልነት፣ ለጅቲመሲ ማለት እንታይ ማለት ከም ምዃኑ ብ2001 ዓመተ ምህረት ኣብ ከተማ ቶሮንቶ ኣብ ዝሃብክዎ መደረ ገሊጸ ነይረ። ፍልልያት ናይ ሕጋውነትን ቅቡልነትን፣ legality and legitimacy፣ እንታይ እዩ ብዝብል ጉዳይ መግለጺ ሂበ ነይረ። ንቅዋም ብዝርኢ ቅቡልነት፣ ለጅቲመሲ ማለት እንታይ ማለት ምዃኑ ከም ዝስዕብ ተበሃሂልና ነርና። እቲ ቅዋም ተባሂሉ ዝጽዋዕ ሰነድ ከ ቅቡል ለጅቲመት ድዩ ንዝብል ሕቶ ንምምላሽ፣ ናይ መን ቅዋም እዩ እዚ ቅዋም እዚ? ዘሎ ዝተፈላለየ ፖለቲካዊ ጉጅለታት ብዝተሳተፎ መስርሕ ድዩ ተነዲፉ? ሓቀኛ ወከልቲ ህዝቢ ድዮም ኣጽዲቖሞ? ዶስ ዋላ ሓደ ናይ ሸፋቱ ጭፍራ ዝሓንጸጾ እዩ? ንኸምዚ ዝኣመሰለ ሕቶታት ብምላሽ እዩ ዝውሰን ተበሃሂልና ነርና። ቅዋም ህዝባዊ ግንባር በዚ መለክዒ እዚ ክረአ ከሎ፣ ቅድሚ ሎሚ ደጋጊምና ከም ዝረኣናዮ፣ ቅቡልነት፣ ለጅቲመሲ የብሉን። ኣይንፈልጦን ኢና፣ ኣይብጽሓናን እዩ። ብድሕሪ እቲ ምጅማር ዲሞክራሲያዊ ለውጥታት ኣብ ኣፍሪቃ፣ ማለት ካብ 1990 ዓመተ ምህረት ጀሚርካ ዝማዕበለ ንቅዋም ዝርኢ ገለ ክልስ ሓሳባት ፈርዩ ኣሎ። ኩሎም እቶም በዚ ጉዳይ ዝግደሱ ክልስ ሓሳባውያን፣ ሓደ ቅዋም፣ ሓደ ሕገ መንግስቲ ካብ ትሕዝትኡ እቲ ኣፈጣጥርኡ ወይ ኣወላልድኡ ንበሎ ብዝያዳ ከም ዘገድስ ይገልጹ። እዚ ማለት እንታይ ማለት እዩ? እዚ ማለት ሓደ ቅዋም ኣብ ኣነዳድፍኡን ኣፈጣጥርኡን ቅቡልነት፣ ሌጂቲመሲ፣ እንተ ደኣ ዘይብሉ ብቑዕ ኣይኮነን ማለት እዩ። ኣብ ኣመሃህዛ ቅዋም ቅቡልነት እንታይ ማለት እዩ? ነዚ ነጥቢ እዚ ብዝርኢ ሓደ ናይ ስነ ፖለቲካ ተመራማሪ ትንተና ክህብ ከሎ፣ ንቕቡልነት ኣብ ሰለስተ ደረጃ ይኸፍሎ። ቀዳማይ፣ ቅቡልነት ፈጣር ቅዋም ወይ ቅቡልነት መሃዝ ቅዋም። እዚ ማለት እቲ ነቲ ቅዋም ዝፈጥር ኣካል ወይ ኣካላት ንገዛእ ርእሱ ቅቡል ክኸውን ኣለዎ ማለት እዩ። ንገዛእ ርእሱ ሌጂቲሜት ክኸውን ኣለዎ ማለት እዩ። እዚ ማለት እቲ መሃዝ ቅዋም ንገዛእ ርእሱ ቅቡል ወይ ከዓ ሌጂቲሜት ብዝኾነ መንገዲ ኣብቲ ስልጣን ወይ ኣብቲ ሓላፍነት ዝመፀ ክኸውን ኣለዎ ማለት እዩ። መብዛሕትኡ እዋን እቲ ቅዋም ዝምህዝ ወይ ዝፈጥር ኣካል እቲ መስራቲ ባይቶ ኮንስቲቱወንት ኣሰምብሊ እዩ። ስለዚ ነቲ ነገር ከነቕልሎ፣ ኣብ ኤርትራ ነዚ ቅዋም ዝበሃል ዘሎ መን ሰርሖ፣ መንከ ኣርግኦ፣ ኮሚሽን ቅዋም ናይ መን እዩ፣ መን ስልጣን ሃቦ፣ ኢሳያስ እዩ ስልጣን ዝሃበ፣ ንኢሳያስ ከ መን ስልጣን ሃቦ፣ ብሓቂ ንህዝቢ ዝውክል ድዩ? እዝን ከምዝን ዝኣመሰለ እዩ እቲ ንቕቡልነት ዝምልከት ሕቶታት። ካልኣይ፣ እቲ ካልኣይ ደረጃ ናይ ቅቡልነት እቲ ቅቡልነት ናይ መስርሕ ዝበሃል እዩ። እዚ ኸዓ ነቲ ኣሰራርሓ ናይቲ ቅዋም ዝቐርጽ ወይ ዝሰርሕ ዘሎ ኣካል ዝምልከት እዩ ማለት እዩ። ንኣብነት፣ እቲ ኮሚሽን ቅዋም ከመይ እዩ ኣሰራርሕኡ ነይሩ? ብሓቂ ዲሞክራሲያዊ ሃዋህው ዘለዎ ድዩ ወይስ ሓደ ዲክቴተር ወይ ሓደ ዓላቑ ጉጅለ ብዝተፈላለየ መንገዲ ተጽዕኖ ዝገብረሉን ዝውንኖን እዩ? ንኣብነት፣ ኮሚሽን ቅዋም ከመይ ይሰርሕ ነይሩ? ብሓቂ ነጻ ነይሩ? ካብ ተጽዕኖታት ኢሳያስ ኣፈወርቂ ብሓቂ ነጻ ነይሩ እቲ ኮሚሽንቲ? እዚ እዩ እቲ ንናይ መስርሕ ቅቡልነት ዝምልከት ሕቶ። ሳልሳይ፣ እቲ ሳልሳይ ደረጃ ኸዓኒ ቅቡልነት ኣብ ህዝባዊ ደረጃ እዩ። እዚ ማለት ኣብ ኣሰራርሓ ወይ ኣፈጣጥራ ናይቲ ቅዋም እቲ ህዝቢ ግደ ይህልዎ ማለት እዩ። ንኣብነት፣ ብዙሕ ግዜ ትሰምዑ ኣብ ዝተፈላለያ ሃገራት ረፈረንደም ይግበር። እዚ ንቅዋም ብዝርኢ ዝግበረሉ ምኽንያት እቲ ህዝቢ ኣብቲ ዝንደፍ ዘሎ ወይ ከዓ ኣብ ምጽዳቕ ናይቲ ዝተነድፈ ሕገ መንግስቲ ግደ ንኽህልዎ ንምርግጋጽ እዩ። እምበኣር እዚ ንኣሰራርሓ ወይ ኣፈጣጥራ ቅዋም ዝምልከት ቅቡልነት መሰረታዊ እዩ። ኣብ ሃርቫርድ ዩኒቨርሲቲ ናይ ስነ መንግስቲ ተመራማሪ ዝኾነ ሓሰን ኢብራሂም ከም ዝበሎ፣ ቅቡልነት ኣፈጣጥራ ቅዋም መሰረታዊ ኣገዳስነት ዘለዎ እዩ። The legitimacy of constitution making process is fundamental. ስለዚ ካብ ትሕዝቶ ዝያዳ ኣገዳስነት ዘለዎ ኣፈጣጥራ ወይ ኣወላልዳ ቅዋም እዩ። ሓሰን ኢብራሂም ንኣፈጣጥራ ወይ ኣነዳድፋ ቅዋም ኣብ ደቡባዊ ኣፍሪቃ ብዝርኢ ኣብ ሃራረ ዚምባብወ ብሓምለ 2000 ዓመተ ምህረት ኣብ ዝተኻየደ ኮንፈረንስ ዘቕረቦ ናይ መጽናዕቲ ጽሑፍ ቅቡልነት ዘለዎ ቅዋም ንምፍጣር እንታይ እንታይ ከም ዘድሊ ገሊጹ። ነተን ዝሃበን ነጥብታት ኣሕጽር ኣቢለ ክገልጸን እየ። ከመይ እዩ? እንታይ ነገራት ምስ ዝህሉ ኢና እቲ መስርሕ ናይ ኣመሃህዛ ወይ ኣነዳድፋ ቅዋም ቅቡልነት ነይርዎ ንብሎ? ሓደ፣ ዘየግላልነት፣ ኢንክሉሲቪቲ ዝበሃል እዩ። እቲ ቅዋም ናይ ምስራሕ መስርሕ ንኹሉ ዘሳትፍ ክኸውን ኣለዎ። ካብቲ መስርሕ ሓደ ጉጅለ እኳ ከም ዝግለል ክግበር የብሉን። ዕላማ ናይዚ ዘየግላሊ ወይ ኣሳታፊ ወይ ኣተሓቋቋፊ መትከል፣ ኩሉ ወገን ናይቲ ህዝቢ ኣካል ናይቲ መስርሕ ቅዋም ኮይኑ ክስምዖ፣ ከምኡ እውን ትሕዝቶ ናይቲ ቅዋም እንታይ ክኸውን ከም ዘለዎ ንምጽላው ዕድል መታን ክህልዎ። በዚ ምኽንያት እዚ እዩ ዘየግላልነት ወይ ከዓ ኢንክሉሲቪቲ ዝድለ። ካልኣይ፣ ምትብባዕ ሲቪካዊ ማሕበራት። ከም ሲቪካዊ ማሕበራት ዝቖመ ወይ ከዓ ዝልለ ውድበታት ወይ ምትእኽኻባት ኣብ መስርሕ ናይ ኣፈጣጥራ ቅዋም ንኽሳተፍ ክተባባዕ ኣለዎ። ሲቪል ሶሳይቲስ፣ ሲቪካዊ ማሕበራት፣ ነቲ ቅዋም ዝሰርሕ ዘሎ ኣካል ምስቲ ሕብረተሰብ ዘራኽብዎ ድልድል ስለ ዝኾኑ ኣገዳስነቶም ዓብዪ እዩ። ናታቶም ተሳትፎ ኣብ ምምዕባል ዲሞክራሲ ኣብቲ ሕብረተሰብ ዓብዪ ግደ ኣለዎ። ሳልሳይ፣ ክፉትነትን ብሩህነትን፣ ኦፕንነስ ኤንድ ትራንስፓረንሲ። እቲ መስርሕ ናይ ኣነዳድፋ ቅዋም ናይ ብሓቂ ሕፉርን ክቡርን ክኸውን ኣለዎ። ከምዚ ንክኸውን ግን ቅድመ ዝኣገረ ቅንዕናን ንጽህናን ማለት ኢንተግሪቲ ክህልዎ ኣለዎ። እዚ ማለት ብሩህን ግሉጽን ክኸውን ኣለዎ ማለት እዩ። ብሩህነት፣ ትራንስፓረንሲ እንታይ ማለት እዩ? ብዙሕ ግዜ ንሰምዖ ቃል እዩ። ትራንስፓረንሲ፣ ትራንስፓረንሲ ይበሃል። እንታይ ማለት እዩ ትራንስፓረንሲ? እንታይ ማለት እዩ ብሩህነት? ግን መብዛሕትኡ ግዜ ዳርጋ ኣይንርድኦን ኢና። ብሩህነት፣ ትራንስፓረንሲ ማለት እንታይ ይግበር ከም ዘሎ ህዝቢ ይርእዮ ማለት እዩ። ብሕቡእ ወይ ብምስጢር ዝግበር ነገር የልቦን ማለት እዩ። ናይ ዋህዮ ስራሕ ዘይኮነስ በንጻሩ ካብ ህዝቢ ዘይተሓብአ መስርሕ ማለት እዩ። እቲ ኣብ ምንዳፍ ቅዋም ዘገልግል ዘሎ ሰነዳት ኩሉ ንህዝቢ ከም ዝበጽሕ ክግበር ኣለዎ። እዚ ብሩህነት ወይ ትራንስፓረንሲ እዩ። ክፉትነት፣ ኦፕንነስ ከ እንታይ ማለት እዩ? ክፉትነት ማለት እቲ መስርሕ ንኣበርክቶ ናይ ህዝቢ ርሑው ክኸውን ኣለዎ ማለት እዩ። እዚ ማለት ህዝቢ ኣብቲ ቅዋም እንታይ ትሕዝቶ ክሰፍር ከም ዘለዎ ርእይቶታቱ ንኽልግስ እቲ ማዕጾ ክፉት እዩ፣ ክፉት ክኸውን ኣለዎ ማለት እዩ። እዚ ክበሃል ከሎ ግን ናይ ብሓቂ ምኽፋት ማለት እዩ። ማዕጾ ዓጽዮማ ንኸይትበሃል ቁሩብ ጥራይ ፍንቅቕ ከተብላ ማለት ኣይኮነን። ራብዓይ፣ ቅርበት ወይ ተረካብነት፣ ኣክሰሲቢሊቲ ዝብልዎ እዩ። እዚ ማለት እቲ ቅዋም ናይ ምፍጣር መስርሕ ኩሉ ሰብ ብዘይ ጸገም ክረኽቦ ዝኽእል ክኸውን ኣለዎ ማለት እዩ። እዚ ማለት ንዑ ተሳተፉ ኢልካ ምዕዳም ጥራይ ኣይኮነን። እንታይ ደኣ እቲ ህዝቢ በቲ ዘለዎ ዓቕሚ እንታይ ሓሳባት ይቐርብ ከም ዘሎ ክፈልጥን እቲ ሓሳባት ከዓ እንታይ ከም ዝኾነ ክርዳእን ክኽእል ኣለዎ ማለት እዩ። ራድዮ ይኹን ካልእ ቴክኖሎጂ ንዘይብሉ ህዝቢ ብኣካል እናረኸብካ ከተረድኦን ከተስምዖን ኣለካ ማለት እዩ። ንኣብነት ሓሙሻይ፣ ቀጻሊ ምክትታል ወይ ግምገማ፣ ኮንቲኒየስ ሪቪው ዝብልዎ እዩ። እዚ ማለት እቲ ቅዋም ናይ ምፍጣር መስርሕ ከምቲ ዝተደልዮ ዘፍሪ ዘሎ ምዃኑ ንምርግጋጽ ድህሰሳን ግምገማን ምግባር ማለት እዩ። ህዝቢ ክሳብ ክንደይ ይከታተሎን ይሳተፎን ከም ዘሎ ንምርግጋጽ ኣብቲ ሕብረተሰብ እናተዋፈርካ ምዕዛብ ኣድላዪ እዩ። ሻዱሻይ፣ ተሓታትነት፣ ኣካውንታብሊቲ። እቶም ኣብ ምፍጣር ወይ ኣብ ምምሃዝ ቅዋም ናይ ምእላይ ወይ ምምራሕ ተራ ዝጻወቱ ዘለዉ ኣካላት፣ ነቶም ርእይቶታት ዘቕርቡ ዘለዉ፣ ኮታ ነቶም ተዋሳእቲ፣ እቲ ዘቕርብዎ ዘለዉ ሓሳባት ኣበይ ከም ዝኣቶን ብዛዕባኡ እንታይ ይግበር ከም ዘሎን በብእዋኑ ክነግርዎም ኣለዎም ማለት እዩ። ስለዚ ኩሎም እቶም ኣስተዋጽኦ ዝገብሩ ዘለዉ ይፈልጡ ማለት እዩ። እዚ ንገዛእ ርእሱ ህዝባዊ ተሳትፎ ንኽረጋገጽ ይሕግዝ ማለት እዩ። ሻብዓይ፣ ግደ ፖለቲካዊ ሰልፍታት። ፖለቲካዊ ሰልፍታት ዓቢ ግደ ኣለወን። ህዝባዊ ኣኼባታትን ክትዓትን ብዛዕባ ቅዋም ንኽካየድ መሳለጢ ኮይነን ርእይቶታተን ይህባ። ናታተን ርእይቶታት፣ ከምኡ እውን ኣብቲ ህዝባዊ ኣኼባታት ዝቐረበ ኩሉ ሓሳባትን ምሕጽንታታትን ኣብቲ ቅዋማዊ ባይቶ ከም ዝቐርብን ነቲ ክትዓትን ውሳኔታትን ከም ዝጸሉን። ቅዋም ህዝባዊ ግንባር በዚ መለክዒ እዚ ክዕቀን ከሎ ክሳብ ክንደይ ቅቡልነት ዝጎደሎ ምዃኑ ቅድሚ ሕጂ ዝተዛረብናሉ ስለ ዝኾነ ሕጂ ክደግሞ ኣይደልን እየ። ብመሰረቱ እቲ ኩነታት ክረአ ከሎ ዲሞክራሲያዊ ዝኾነ ቅዋም ኣብ ትሕቲ መንግስቲ ኢሳያስ ክንደፍ ኣይከኣልን ዝነበረ። መራሕቲ ሰልፊ ዲሞክራሲ ፕሮፌሰር በረኸትን ካልኦትን እቲ ኣነዳድፋ ቅዋም ዲሞክራሲያዊ ነይሩ ክብሉ ከለዉ ይገርመኒ እዩ። እኳ ደኣ ንነብሶም ዝገራጨው ዘለዉ መሲሉ ይስምዓኒ። ከመይ? በቲ ሓደ ወገን እዚ መንግስቲ ኢሳያስ ምልካዊ እዩ ይብልዎ። ተስፋ ገብር ሕጂ ባህርያቱ ለዊጡ ምልካዊ ኮይኑ እምበር እቲ ቅዋም ክንደፍ ከሎስ ዲሞክራሲያዊ ነይሩ ከይብሉና። ኩላህና ከም እንፈልጦ፣ ንሳቶም እውን ከም ዝፈልጥዎ፣ መንግስቲ ኢሳያስ ቀደም ምልካዊ፣ ሎሚ ምልካዊ። እቲ መለለይ ብቑዕ ኣነዳድፋ ቅዋም ከም በዓል ግሉጽነት፣ ከም በዓል ቅርበት፣ ከም በዓል ተሓታትነት፣ ግደ ሲቪካዊ ማሕበራት፣ ግደ ፖለቲካዊ ሰልፍታት ወዘተረፈ ኣብ ናይ ዲሞክራሲ ሃዋህው ዘለዎ ሃገር ጥራይ እዩ ክህሉ ዝኽእል። መንግስቲ ኢሳያስ ምልካዊ እዩ ነይሩ። ኢሳያስ ዝተቖጻጸራ ኤርትራ ናይ ዲሞክራሲ ሃዋህው ኣይነበራን። ስለዚ እቲ ምንዳፍ ቅቡልነት ዘለዎ ቅዋም ዘድሊ ሃዋህው እውን ኣይነበረን ብመሰረቱ። ንትርጉም ወይ ባህርያት ቅዋም ብዝርኢ ብወገን ሰልፊ ዲሞክራሲ ይኹን ቅድሚ ገለ ዓመታት እውን ብወገን ህግድፍ ትስማዕ ዝነበረት ዘረባ ኣላ። ሕጂ እውን ክትድገም ሰምዓ ኣለኹ። እታ ዘረባ ቅዋም ቃል ኪዳን ኣብ መንጎ ህዝብን መንግስትን እዩ ትብል እያ። ቅንዕቲ ኣዘራርባ ኣይኮነትን፣ ጊጊት እያ። ቅዋም ቃል ኪዳን ኣብ መንጎ ህዝብን መንግስትን ኣይኮነን። ቅዋም ቃል ኪዳን ኣብ መንጎ ህዝቢ እዩ። ብመሰረት እቲ ቃል ኪዳን እቲ ኸዓ መንግስቲ ይቐውም። በዚ ምኽንያት እዚ እዩ ብዙሕ ግዜ ኣብ መቕድም ናይ ቅዋማት "We the people"፣ ንሕና ህዝቢ እዚ ዓዲ እዚ ዝብል ናይ መጀመርያ ቃላት ዝሰፍር። እዚ ማለት ነቲ ቅዋም ዋንኡ እቲ ህዝቢ እዩ። እዚ ሕጊ እዚ ክቕይደና ኣጽዲቕናን ኣዊጅናን ኣለና ይብል እቲ ህዝቢ ማለት እዩ። በባህላ ሰልፊ ዲሞክራሲ እዚ ቅዋም ዝብልዎ ዘለዉ ቃል ኪዳን ህዝቢ ኤርትራ ምስ መንግስቲ ኢሳያስ ምዃኑ እዩ። ነዚ ጉዳይ እዚ ብዝርኢ ኣነ ብዛዕባ ኣይክዛረብ። ቃል ኪዳን ምስ መንግስቲ ህግድፍ ኣለካ ንዝብለኒ ሰልፊ ይኹን ውልቀ ሰብ መልሰይ ከምዚ እዩ። ኣነ ቅድመ ዝኣገረ ነዚ መንግስቲ እዚ ከም ቅቡልነት ዘለዎ መንግስቲ ኤርትራ ገይረ ቅድሚ ሕጂ ኣይፈለጥኩዎን ሕጂ እውን ኣይፈልጦን። ስለዚ ንሕና ተቃወምቲ እቲ ቅዋም ገና ኣብ መስርሕ ከሎ ነእዊ ዝነበርና ሕጂ ቃል ኪዳን ዶ ሓዳር ምስ መንግስቲ ህግድፍ ንብለሉ ኣብነት የብልናን። ስለዚ እምበኣር ብመሰረቱ እቲ መስርሕ ገባትን ጸረ ዲሞክራሲያውን ስለ ዝነበረ ኣነ ከምቲ ቅድሚ ሕጂ ዝበልኩኹም ሕጂ እውን እዚ ንድፊ ቅዋም እዚ ኣይንፈልጦን ኢና፣ ኣይብጽሓናን እዩ። ንሳቶም እውን ሲ ቁሩብ ንሕስያ ክገብሩ ነይርዎም። በዓል ፕሮፌሰር በረኸት ሓደ ነገር ክነግረኩም፣ ሓደ ነገር ክነግረኩም። ምስ ፕሮፌሰር በረኸት ሌላ ኣለኒ። ብክእለቱን ብብቕዓቱን ዘድንቖ ምሁር እዩ። ናይ ብሓቂ ክእለቱን ብቕዓቱን ስጋእ ከየልኩ ዝምስክረሉ ምዃነይ ንሱ እውን ይፈልጥ እዩ። ስለዚ ምስኡ ብሓሳብ ክፈላለ ከለኹ ብሓቂ ከቢድ ጓሂ እናተሰማዓኒ እዩ። ኣነ ኣብዚ እዋን እዚ ካብ ፕሮፌሰር በረኸት ተጸብየዮ ዝነበርኩ ኣተኣራርማ ኸርእየና እዩ። ኣብ ዝሓለፈ ዓመታት ተጋጊና ኢና እሞ ሕጂ ነቲ ኩነታት እናተመያየጥና ንኣርሞ ንሓክሞ ኢሉ ኣብ መስርሕ መእረምታ መሪሕ ግደ ክጻወት እየ ተጸብየዮ ዝነበርኩ። ከምኡ ኮይኑ ግን ኣይረኽቦን ዘለኹ። ንሕና የለናሉን ኢና እናኾና ምስ ውልቀ መላኺ ኢሳያስ ኣፈወርቂ ኮይኖም ንዝሰርሕዎ ቅዋምሲ ሕጂ ንዑ ተቐበልዎ ቅዋም ህዝቢ ኤርትራ እዩ ክብሉና ከለዉ ምሒር ጠገለ ስኢኖም ኣለዉ። ኣዝዩ ዘሕዝነኒ ነገር እዩ። ሕጂ ኣብ መፍትሒ ገጸ ይመጽእ ኣለኹ። ቀሪበ። ብዛዕባ ቅዋም ክትዕ ኣብ ዝገጠምኩሉ ኣብዚ ቀረባ ግዜያት ሓደ ሓደ እዋን ዋዕ እሞ ዘላትና ንሳ እያ። እዛ በዓል ፕሮፌሰር በረኸት ዘዳለውዋ እያ። ስለዚ ንዓኣ ዋላ እኳ ከም ሕገ መንግስትና ንቀበላ እንተዘየልካ ሓድሽ ቅዋም ክንሰርሕ ከሎና ከም መበገሲት ወርኪንግ ዶኩመንት ጌርና ንጠቐመላ ዝብል መጎተ የጋጥመኒ ነይሩ። ገለገለ ነባራት ተቃወምቲ እውን እንተ ደኣ ናይ ብሓቂ ንመንግስቲ ኢሳያስ ንምውዳቕ ዝተሓባበሩና ኮይኖምስ ከም መበገሲ እንዶ ንውሰዳ ኢሎም ከም መበገሲ ንክወስድዋ ተደናዲኖም ነይሮም። ኣነ እኳ ብሓፈሽኡ እንካን ሃባን ጌርና ንዑ ህዝብና ነድሕን ጥራይ እየ ዝብሎም ዝነበርኩ። ብሓፈሻ ካብ ልበይ ከዓ እዩ ነይሩ። ንፕሮፌሰር በረኸት እውን ንኣውሮጳ እንተመጻእካ ንራኸብ ወይ ኣነ ንኣሜሪካ እንተመጻእኩ ንራኸብ እሞ ክንዘራረበሉ ኢለዮ ነይረ። ንሱ እውን ተሰማሚዑ ነይሩ። ከይተራኸብና ግን እንሆ ነገር ኣብ መላሲ ዘይብሉ ደረጃ ክኸይድ ዝኽእል ኮይኑ ኣሎ። ዝኾነ ኮይኑ ሕጂ እሞ ኸዓ እዚ ፈጺሙ ኣፋፍኖት ቅቡልነት ዘይብሉ ቅዋም ዝበሃል ሰነድ ብመራሕትን ኣባላትን ሰልፊ ዲሞክራሲ ፈጺሙ ጠገለ ብዝሰኣነ ቋንቋ ክውደስ ክሰምዖ ከለኹ ናይ ብሓቂ ጉሂ። ፕሮፌሰር በረኸት ባዕሉ ነዚ ሰነድ እዚ፣ እዛ ሰነድ እዚኣ ንዓለም ዘደነቐ ቃላቱ እየን እዚአን። ንዓለም ዘደነቐ ንሃገር ዘኹርዐ ቅዋም ኢሉ ገሊጽዎ። ዋ። ጳውሎስ ተስፋገርሽ ከዓ ከምቲ ቀዲመ ዝበልኩኹም ኣብነታዊ ቅዋም፣ ካልኦት እውን ከም ኣግበሩ ኣብነታዊ ቅዋም ኢሉ ገሊፅዎ። እንታይ እዩ ዘረባታት እዚ? ነቲ ንክንደይ ዓመት ነስምዖ ዝነበርና ኣውያት ከም ምንታይ ቆፂሮሞ እዮም? ክሳብ ክንደይ ንዒቖምና እዮም? በሉ እምበኣር፣ እዛ ሰነድ እዚኣ፣ እዛ ኢሳያስ ኣፈወርቂ ዝደርበያ መእከብ ደሮና ኮይና ዘላ ሰነድ፣ ቅዋም ተባሂሉ እውን ክጽዋዕ ኣይግባእን። ምኽንያቱ ቅዋም ዝበሃል ኣብ ግብሪ ዝወዓለ መሰረታዊ ሕጊ ናይ ሃገር እዩ። እዛ ሰነድ እዚኣ ኣብ ግብሪ ውዒላ ኣይትፈልጥን፣ ኣይጀመረትን። ስለዚ ሕጊ ኣይኮነትን፣ ኮይና እውን ኣይትፈልጥን፣ ቅዋም ኮይና ኣይትፈልጥን። ስለዚ ኣነ ነዛ ሰነድ እዚኣ ኣሽምባይዶ ከም ቅዋም፣ ከም ሕገ መንግስቲ፣ ከም መበገሲት ወይ ከም መፈለሚት እውን ኣይፈልጣን፣ ይቅበላ። ቅዋም ኩላትና ኮይንና ኣብ እንነድፈሉ ግዜ ግን ሃገራዊ ዋዕላ ጌርና ብድሕሪኡ ቅዋም ኩላትና ኮይንና ኣብ እንነድፈሉ ግዜ ግን ሰልፊ ዲሞክራሲ ይኹኑ ካልኦት እውን እንተደልዮም ከም ናቶም መወከሲት ገይሮም ክጥቀሙላ ክእሉ እዮም። ኩላትና ክንቅበላ ዘለና ወርኪንግ ዶኩመንት መበገሲ ሰነድ ክትከውን ግን ኣይትኽእልን እያ። ቅዋም ኩላትና ኮይንና ክንነድፎ ከለና ግን መበገሲት ከተድልየና እያ። ልክዕ መበገሲ ከድልየና እዩ። ካብ ባዶ ክንብገስ ኣይንኽእልን። መበገሲ ከድልየና እዩ። መበገሲት ክትከውን ትኽእል ንኹላትና ብሓደ ትብጽሓና ቅዋም ከኣ ነይራ እያ። ንሳ ከኣ እታ ናይ 1952 ዓመተ ምህረት ናይ ኤርትራ ሕገ መንግስቲ ዝነበረት እያ። እዛ ናይ 1952 ቅዋምና ኣብ ግዜኣ ምናልባት እታ ዝማዕበለት ቅዋም ኣብ ኣህጉር ኣፍሪቃ ነይራ ክትከውን ትኽእል እያ። በሰራርሓኣ ቅቡልነት ዝነበራ እያ። ብትሕዝቶኣ ከዓ ብሓቂ ብሓቂ ዲሞክራሲያዊ ዝኾነ ባህርያት ዝነበራ እያ። ብዛዕባ ኣሰራርሓ እታ ቅዋም ኣንሶ ማቴንሶ ብዝተባህለ ተወላዲ ቦሊቪያ ዝተነድፈት። እታ ቅዋም ኣንሶ ማቴንሶ ብዝተባህለ ናይ ቦሊቪያ ተወላዲ እያ ዝተነድፈት። ኣንሶ ማቴንሶ ብሕቡራት መንግስታት ንጉዳይ ኤርትራ ዝተሸመ ኮሚሽነር እዩ ነይሩ። ቅዋም ኤርትራ ክነድፍ ከሎ ማቴንሶ ምስ ኩሉ ወገናት እናተላዘበን ንኹሉ ወገናት እናሰምዐን ርእይቶታቶም ኣብ ጸብጻብ እናእተወን እዩ ነይሩ። ምስ ኩለን ዝነበራ ፖለቲካዊ ሰልፍታት ኤርትራ ኩለን ተወኪሱ፣ ምስ ኩለን ተማይጡ፣ ሓሳባት ናይ ኩለን ወሲዱ፣ ምስ እንግሊዛውያን ኣመሓደርቲ ኤርትራ ምስኣቶም ምሉእ ምምይያጥ ገይሩ፣ ምስ መራሕቲ መንግስቲ ኢትዮጵያ ማይጡ፣ ብዓቢኡ ኸዓ ምስ ዝተፈላለየ ሸነኻት ህዝቢ ኤርትራ፣ ምስ ዝተፈላለየ ሸነኻት ህዝቢ ኤርትራ በስተርጎምቲ እናተረዳድአ ኩሉ ምምይያጥ ኣካይዱ፣ ኣብ ኣኼባታት ርእይቶታት እናሰምዐ፣ ካልእስ ይትረፍ ምስ ኩሎም እቶም ኣብ ኤርትራ ዝነበሩ ናይ ደቂ ወጻኢ ማሕበረሰባት፣ ምስ ናይ ጣልያን ማሕበረሰብ፣ ምስ ናይ ዓረብ ማሕበረሰብ፣ ምስ ናይ ግሪክ ማሕበረሰብ፣ ምስ ናይ ኣይሁዳውያን ማሕበረሰብ ከይተረፈ፣ ካብ ኩሎም ይመጽኦ ንዝነበረ ርእይቶታት እናጽንዐ ነቲ ቅዋም ኣዳልይዎ። ኣብዚ ክጥቀስ ዘለዎ ግደ መራሕቲ ፖለቲካዊ ሰልፍታትን ግደ መራሕቲ ሃይማኖትን ዕዙዝ ከም ዝነበረ እዩ። ነዚ ኩሉ ምስ ገበረ ሽዑ ምስ ናይ ሕጊ ክኢላታት ኣብ ጀኒቫ ስዊትዘርላንድ ኣኼባታት ኣካይዱ። ምስኣቶም ድሕሪ ምልዛብ ነቲ ቅዋም ኣርቂቕዎ። ብድሕሪኡ ኸዓ ንመስራቲ ባይቶ ኤርትራ ኣቕሪብዎ፣ ባይቶ ተማይጡ ኣጽዲቕዎ፣ እቲ ሕገ መንግስቲ ተኣዊጁ። ኣርተር ሺለር ዝተባህሉ ኣሜሪካዊ ናይ ሕጊ ፕሮፌሰር፣ በቲ እዋንቲ ኣማኻሪ ናይ ኣንሶ ማቴንሶ ነይሮም። ንሶም ብ1953 ዓመተ ምህረት ሓደ ምሁራዊ ዓንቀጽ ጽሒፎም። ኣብቲ ዓንቀጽቲ ነቲ ኣነዳድፋ ቅዋም ኤርትራ ብሓቂ ብሓቂ የድንቕዎ። ኣብቲ እዋንቲ ንዝነበረ ክፉት ክትዓትን ናይ ሓሳብ ምልውዋጥን ብሓቂ የድንቕዎ። እቲ እዋንቲ ይብሉ ፕሮፌሰር ሽለር፣ ናይ ሓቀኛ ትምህርቲ እዋን እዩ ነይሩ ይብሉ። ስለዚ እቲ ናይቲ ቅዋም ኣነዳድፋ ወይ ኣሰራርሓ ቅቡልነት፣ ሌጂቲመሲ ዝነበሮ እዩ ነይሩ። ብዛዕባ ትሕዝቶ፣ እቲ ቅዋም ብትሕዝትኡ ሓቀኛ ሊበራል ዲሞክራሲያዊ እዩ ዝነበረ። ሓቀኛ ሊበራል ዲሞክራሲያዊ ዝነበረ። እዚ ሕጂ ኣብ ኣፍሪቃ ዝዝረበሉ ዘሎ ሰብኣዊ መሰላት፣ ፖለቲካዊ መሰላት ኩሉ ኣብቲ ቅዋም ኤርትራ ነይሩ። ክትርእይዎ እውን ትኽእሉ ኢኹም። ሓደ ቅዳሕ ሒዘ መጺአ ኣለኹ። ምናልባት ሓደ መንገዲ ይርከብ ይኸውን፣ ቅዳሓት ተገይሩ፣ ቅዳሓት ዝደሊ፣ ቅዳሓት ዝደሊ፣ እቲ ኮንስቲቱሽን ክሪኦን ከጽንዖን። እዚ ሕጂ ኣብ ኣፍሪቃ ዝረበሉ ዘሎ ሰብኣዊ መሰላት፣ ፖለቲካዊ መሰላት ኩሉ ኣብቲ ቅዋምቲ ነይሩ። ዳርጋ ቅድሚ ኩሉ ሃገራት ኣፍሪቃ ኢና ንሕና ሊበራል ዲሞክራሲያዊ ቅዋም ዝነበረና ክበሃል ይከኣል። እቲ ቅዋም ብመሰረት እቲ ናይ 1950 ውሳኔ ሕቡራት መንግስታት እዩ ዝተዳለወ። ብመሰረት ውሳኔ ናይ ሕቡራት መንግስታት እዩ ተዳልዩ እቲ ቅዋም። ፓራግራፍ 12 ናይቲ ውሳኔ እንታይ ይብል? ህንጻ መንግስቲ ኤርትራ ኣብ መትከላት ዲሞክራሲ ዝተመስረተ ክኸውን ኣለዎ። ከምዚ ዝኣመሰለ ትሕዝቶ፣ ኣብ መትከላት ዲሞክራሲ ዝተመስረተ ህንጻ መንግስቲ ክህልዋ ኣለዎ ኤርትራ ኢሉ እቲ ውሳኔ ናይ ሕቡራት መንግስታት ኣብኡ ኣዚዙ ነይሩ። ብኡ መሰረት እዩ እቲ ናይ ብሓቂ ዲሞክራሲያዊ ዝኾነ ህንጻ መንግስቲ ናይ ኤርትራ ዝተሰርሐ። ስለዚ ብትእዛዝ ናይቲ ውሳኔ ከዓ እቲ ቅዋም ኣብ መትከላት ዲሞክራሲ ዝተመስረተ ክኸውን ነይርዎ። ብጭቡጥ እቲ ቅዋም ኣብቲ ናይ 1948 ኣድማሳዊ ኣዋጅ ሰብኣዊ መሰላት፣ Universal Declaration of Human Rights፣ ኣብኡን ኣብ ናይ ሕቡራት መንግስታት ቻርተርን ዘሎ መትከላት ኣብዚታት ዝተመስረተ እዩ። ኩሉ ናይ ሕጊ ፈላጥ፣ ኩሉ ናይ ሕጊ ፈላጥ ብዛዕባ ሕገ መንግስቲ ናይ ኢትዮጵያ ዝተመራመረ፣ እቲ ቅዋም ናይ ኤርትራ ዲሞክራሲያዊ ከም ዝነበረ ኣዳዕዲዑ ይምስክር። እኳ ደኣ ሓደ ካብቲ ሽግራት ዝነበረ፣ እቲ ቅዋም ኤርትራ ዲሞክራሲያዊ ኮይኑ፣ እቲ ናይ ኢትዮጵያ ናይ 1931 ቅዋም ከዓ ንጉሳዊ ወይ ፊውዳላዊ ምንባሩ እዩ። እዚ እዩ ነይሩ ሓደ ካብቲ ጸገማት። በዚ ምኽንያት እዚ እዩ ሃፀ ሃይለ ስላሴ ነቲ ቅዋሞም ብ1955 ኣመሓይሾም መትከል ዲሞክራሲያዊ መሰላት ጀርበብ ንኸብሉሉ ተገዲዶም ዝነበሩ። ከይዶም ከይዶም ግን ነቲ ፌደሬሽን ከም ዝፈርስ ገይሮም፣ እቲ ዲሞክራሲያዊ ዝኾነ ሕገ መንግስቲ ኤርትራ ከም ዝተርፍ ገይሮም እዮም። እምበኣርከስ ኤርትራውያን መሰልና ተገፊፍና ኢሎም ብረት ከልዕሉ ከለዉ፣ ብቐዳምነት ብምህሳይ ቅዋምናን ባንዴራናን ተቖጢዖምን ንምውራደን ተቓዊሞምን እዮም። ስለዚ እታ ሰማያዊት ባንዴራናን እታ ዲሞክራሲያዊት ቅዋምናን ኤርትራውያን ሓርበኛታት ዝተቓለሱለንን ዝተሰውኡለን እየን። ብዛዕባ እዛ ቅዋም እዚኣ ፕሮፌሰር በረኸት ክዛረብ ከሎ፣ እታ ቅዋም እቲኣ ምስ ዓዋተ ኮም ኣብ ዝገበሮ ኢንተርቪው፣ ንስኻ እንታይ ኢኻ፣ ኣንሶ ማቴዎንሶ ዲኻ? እንታይ ኢኻ ገለ ኢሉ ሓቲትዎ። ደሓር ብዛዕባ ኣንሶ ማቴዎንሶ እንተኾንካ፣ ናይ 1952 ቅዋም፣ እታ ቅዋም እቲኣ ናይ ሓንቲ ኣብ ትሕቲ ፌደሬሽን ዝተቖርነት እምበር፣ ናይ ሓንቲ ሉዓላዊት ሃገር ቅዋም ኣይነበረትን ይብል። ትርጉም ዘለዎ ነጥቢ ኣይኮነን። I'm sorry። ትርጉም ዘለዎ ነጥቢ ኣይኮነን እዩ። ልኡላውነት ዘይብለን ሃገራት መሊአን ኣለዋ። ቅዋም ግን ዘለወን። እቲ ቅዋማተን ከዓ ዲሞክራሲያዊ እዩ። ንኣብነት፣ ኣብ ኣሜሪካ 50 ስቴትስ ኣለዋ። ሓምሰን ነናተን ቅዋም ኣለወን። እቲ ቅዋማት ዲሞክራሲያዊ እዩ። ቅዋምካ ዲሞክራሲያዊ መታን ክኸውን ዝተፈለኻ ሉዓላዊ ሃገር ክትከውን ኣድላይ ኣይኮነን። ከምቲ ገለ ምሁራት ተዓዘብቲ ዝበልዎ፣ እታ ቅዋም፣ እታ ናይ 52 ቅዋምና ድርብ እያ ክትበሃል ትከኣል። እቲ ቀዳማይ ንፌደራላዊ ዝምድና ኢትዮጵያን ኤርትራን ዝርኢ እዩ። እቲ ካልኣይ ከዓ እቲ መትከላትን ዓይነትን መንግስቲ ኤርትራ እንታይ ከም ዝኾነ ዝገልጽ እዩ። እቲ ቀዳማይ ሸነኽ ኣየድልየናን እዩ። እቲ ካልኣይ ግን ሙሉእ ብሙሉእ ሕጂ እውን ዘድልየና፣ ከገልግለና ዝኽእልን ሓርበኛታትና ዝተሰውኡሉን እዩ። ንዕኡ እየ መበገሲ ይኾነና ዝብለኩም ዘለኹ። ኣብ መወዳእታ ሓደ ነገር ኣይንረስዕ። ኣብ ምንታይ ናይ ፖለቲካ ሃዋህው እዩ እቲ ቅዋምና ተሰሪሑ እንተበልና፣ እታ ናይ 1952 ቅዋምና ኣብ ምንታይ ዓይነት ፖለቲካዊ ሃዋህው እያ ተሰሪሓ እንተበልና፣ ኣብ ናይ እንካን ሃባን፣ ኣብ ናይ ኮምፕሮማይዝ ዝላዕጠጦ ሓላይን ዲሞክራሲያውን ፖለቲካዊ ሃዋህው ከም ዝነበረ ንርዳእ። እቲ ፌደሬሽን እኮ፣ እቲ ፌደሬሽን ኮምፕሮማይዝ። ኣቦታትና ብሓሳብ ተፈላለዮም፣ ብሓሳብ ተፈላለዮም ሽዑ ሓድነት ሃገር ንምሕላው ኢሎም ኮምፕሮማይዝ ገይሮም ፌደሬሽን። እዝከረኒ ብ1971፣ ቅድሚ 33 ዓመት ምዃኑ እዩ። 33 ዓመት። ነዚታት ክዝክር ከለኹ ቁሩብ ድፍእ ከም ዝበልኩ ብዕድመ ይርድኣኒ። ቅድሚ 33 ዓመት ብ1971 እዩ ከዛርቡና ከለዉ ኣብ ኒውዮርክ። ደሓር እውን ኣብ ጽሑፍ ረኺበዮ ዝበሎ ስምዑ ኢሎም። ነቲ ፌደሬሽን እኮ ዘይተቐበልናዮ ኣይኮናን፣ ተቐቢልናዮ ኢና። ሃገር ከይትፈናጨል፣ ሃገር ከይትፈላለ ኢልና ተቐቢልናዮ። ገሊኡ ህዝብና ኢትዮጵያ ምስ በለ፣ ገሊኡ ከዓ ካልእ ምስ በለ፣ እሞ እንታይ ደኣ ንግበር፣ ሃገር መታን ከይትፈላለ ኢልና ፌደሬሽን ዝበሃል ከም ናይ ኮምፕሮማይዝ መፍትሒ ተቐቢልናዮ ኢሎምና እዮም። ስለዚ እቲ ናይ ፖለቲካ ሃዋህው ከዓ ልክዕ ምስኡ እዩ ዝኸይድ፣ ፓራለል። ስለዚ እቲ ዝነበረ ናይ ፖለቲካ ሃዋህው ናይ ኮምፕሮማይዝ ሃዋህው እዩ ነይሩ። ናይ ኮምፕሮማይዝ ሃዋህው ከዓ ኩሉ ግዜ ማእከላዊ ኣገዳስነት ዘለዎ እዩ ኣብ ዲሞክራሲያዊ ፖለቲካ። ስለዚ ኣቦታትና ኣስላሞም ክርስትያኖም እንካን ሃባን ኢሎም ዝተሳተፉሉን ዝተቐበልዎን ዘጽደቕዎን ቅዋም እዩ ነይሩ። ብናይ ኣሰራርሓ መስርሕ እታ ቅዋም እቲኣ ካብ ቅዋም ህግደፍ ዓይነታዊ መሰረታዊ ፍልልይ ኣለዋ። ንሳ ዲሞክራሲያዊት እያ፣ ናይ ህግደፍ ግን በወላልዳኣ ምልካዊት እያ። መበገሲትና እምበኣር እታ ናይ 1952 ሕገ መንግስቲ ትኹን እናበልኩ ዘረባይ እዓጹ። ስለ ዝሰማዕኩምኒ ብዙሕ ኣመስግነኩም።